ሰላም ሰላም፣ ኣብ ዘለኹሞ ሰላም ቅኒኹም ክትኮኑ ተስፋ ይገብር። ምሳኹም ዘለኹም ኣክለ። ሎማዓንቲ ሓንቲ ኣዝያ ኣገዳሲ ዝኾነ መደብ እያ እዚኣ። ፕሊስ ናብ ኩሎም ሰባት፣ ብፍላይ ድማ ኣብ ዳላስ ቴክሳስ ከባቢኡ እንትቕመጡ ሰባት እዚኣ ቨሪ ቨሪ ኢምፖርታንት እያ። እንድሕር ካብኡ ወፃኢ ትቕመጡ ኣለኹም ኮንኩም ፕሊስ ናብ ኩሎም ሰባት ሸር ግበሩለይ። መቸም ብዛዕባ ሪል ስቴት፣ ብዛዕባ ስቶክ ማርኬት፣ ብዛዕባ ኢንቨስትመንት፣ ብዛዕባ ፋይናንስ፣ ብዛዕባ ወልዝ፣ ብዛዕባ ማሕበራዊ ህይወት፣ ብዛዕባ ቁጠባ፣ ብዛዕባ እዚ ኩሉ ክመሃር ዘይደሊ ሰብ ኣሎ ኢለ ኣይኣምንን ማለት እዩ። እዚ ኩሉ ግን ካብ ሓደ ሰብ ወይ ድማ ካብ ሓደ ክላስ ወይ ካብ ሓንቲ መፅሓፍ ክትረኽቦ እንታይ ኣፀጋሚ እዩ ማለት እዩ። ዳትስ ዋይ ሰሚናር እዚ ንገብሮ ዘለና ሰሚናር እንታይ እዩ? ናይ ኩሎም ተመክሮታት፣ ናይ ኩሎም ክእለት ኣዝዮም ዓበይቲ ዝኾኑ ሰባት በዓል ሄኖክ፣ ኢንጂነር መሓሪ፣ ከምኡ እውን ተኽለ፣ ከምኡ ናይ ሪል ስቴት ክኢላ ማእለያ ዘይብሎም ዓበይቲ ሰባት ካብ ተመክሮኦም በቲ ናቶም ኤክስፐርቲ ዝወደቕዎን ዝተዓወትሉን ምኽንያታት እንታይ ነይሩ ንዓይን ንዓኹምን ከካፍሉና ንፅባሕ ቀዳም ዕለት 17 ኣብ ዳላስ መደብ ተታሒዙ ኣሎ ማለት እዩ። ስለዚ እዚ ዳላስ ዘሎ መደብ ዕላምኡ ንምንታይ እንተልኩምኒ is very simple። ኔትወርክ ምግባር፣ ኣብ ከባቢና ዘሎ ሰባት ክንፈልጦም፣ ሓድሽ ነገር ምምሃር፣ እሂን ምሂን ምበሃል፣ ከምኡ እውን ዘይንፋለጥ እንድሕር ኮይና ተፋሊጥና ሓድሽ ነገር ክንሰርሓሉ ንኽእል መገዲ ንምፍጣር እዩ ዕላምኡ ማለት እዩ። ስለዚ ተመክሮ መታን ክንሰጋገር እዚኦም ኣዝዮም ኣገደስቲ ዝኾኑ ዓበይቲ ሰባት መታን ሰብ ዘለዉ ኣነ ካብ ዓብዩ መፀኩም ኣለኹም። I can't wait to see you ኩላኹም ኣብ ዳላስን ከባቢን ዘለኹም። Let's join፣ ኮፍ ንበል፣ ዛሪብና እሂን ምሂን ንበል፣ እንታይ ክንገብር ንኽእል፣ እንታይ ክህሉ ይኽእል፣ እንታይ ዓይነት ዕድላታት ኣለዉ ኣብዚ ሰዓት እዚ ብሓንሳብ ሓቢርና ክንሰርሓሉ ንኽእል። ከም ማሕበረሰብ ከ ክንዓቢ እንድሕር ኮይና መቸም of course ጓይላ is very very important፣ ጓይላ ናይ ካልእ ነገራት ማለት እዩ። ኣብ ተመሳሳሊ እዋን ከዓ ሰሚናራት ክህሉ ከዓ ብናተይ ወገን ኣዝዩ ኣዝዩ ኣገዳሲ ኢለ ስለ ዝኣምን ኩላኹም ኣብ ዳላስን ከባቢኡን ዘለኹም ሰባት ኩላኹም ዕዱማት ኢኹም። መእተዊ ናፃ እዩ። ምፁ፣ ኮፍ ኢልና ክንዛረብ ኢና፣ እሂን ምሂን ክንበሃል ኢና ማለት እዩ። And then it's my first time ናብ ዳላስ። I can't wait ንኩላኹም ክሪአኩም ማለት እዩ። So see you ኩላኹም። ኣድራሻ ዝምልከት እቲ ዕለት 17 እዩ። ነዳራሽ ዝምልከት ነድራሻ ብምሉኡ ኣብዚ ዲስክሪፕሽን ክገድፈልኩም እየ ማለት እዩ። ሰላም መዓልቲ። See you all. Thank you.